ሻሎም ሻሎም ቤተሰብ እግዚአብሔር አምላኽ ሰላም ጸጋ ምሕረትና የክርስቶስ ምስ ኩልኹም እዩ አና ሓውኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ናይ መዓልቲ ቃል ደብል ፕሮግራምና ነዚ መዓልቲ ዝኸውን ናይ ህይወት ቃል ንካፈለሉ እዩ ሎም ንካፈሎ ቃል ከም ዝብል እዩ ክትዓጽዶ ዘይትደሊ ኣይትዝርአዮ ዝብል እዩ ክትዓጽዶ ዘይትደሊ ኣይትዝርአዮ ክትዓጽድዮ ዘይትደሊ ኣይትዝርእዮ ሪኢኹም ካብታ ሓደ ኣብ ምድሪ ክንዝንጎዖ ዘይብልና ሕጊ ኣሎ እቲ ሕጊት ድማ ናይ ዘርእን ናይ ዓጺድን ሕጊ እዩ ስለዚ ኩሉ ግዜ እዚ ናይ ዘርእን ናይ ዓጺድን ሕጊ ኣብ ህይወትና ኣብ ኩሉ ጎደናና ስለ ዝኽተለና ህይወት ማለት ብዘርእን ብዓጺድን እንመላለሳ ጎደና ስለ ዝኾነት ኩሉ ግዜ እንታይ ክትዓጽድ ኢኻ ዝውሰን ብምንታይ ዘርእካ እዩ እንታይ ክትዓጽድ ኢኻ ዝውሰን ብምንታይ ዘርእኪ እዩ ኢየሱስ ንዘለዓለም ጎይታ እዩ ብኻልእ ኣዘራርባ ንናይ ጽባሕ ጎደናኺ ዝውስነን ናይ ሎም ዘርእኺ ማለት እዩ መጽሐፍ ቅዱስ ገላትያ ምዕራፍ 6 ከምዚ ይብል ካብ ጥቕሲ 7 ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ ኣምላኽ ኣይዕሾን እዩ እቲ ንስጉኡ ኢሉ ዝዘርእ ካብ ስጉኡ ጥፍኣት ክዓጽድ እዩ እቲ ንመንፈሱ ኢሉ ዝዘርእ ግና ካብቲ መንፈሱ ናይ ዘለዓለም ህይወት ክዓጽድ እዩ እንተ ዘይተጸለአና ብግዚኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ እምበኣርሲ ግዜ ኮለና ንኩሉ ሰብ ምናዳግና ነቶም ኣመንቲ ስድራ ቤት ሰናይ ንግበር ብጣዕሚ ዝገርም ነገር እዩ መጽሐፍ ቅዱስ ስለ ዓጺድ ክዛረብ ከሎ ከይትዕሾ ኢሉ እግዚአብሔር አምላኽ አይዕሾን ኢሉ እንታይ ማለት እዩ ምክንያቱ ሕማቅ ነገር እንዳዘራእካን እግዚአብሔር አምላኽ ሰናይ ነገር ዓጽደን እንተዳኢልካዮ አምላኽ ዓሻ አይኮነን እግዚአብሔር አይኮነን ሕማቅ ነገር ዘዕጽደካ ግብርኻ ሕማቅ ነገር ዘዕጽደካ ስለዚ ኣይትተዓሸው ኢሉ ክትዓጽዶ ትደሊ ሰናይ ነገር እንተዳኣለኩም ኮይኑ ሰናይ ነገር ምዝራእካ ኣብ ህይወት ክትላመዱለኩም ምክንያቱ ኣብ ምድሪ ካብታ ሓደ ጥንቃቐ ዘድልዮ ህይወትና ኩለን ስጉምትና ህይወትና ዘርኢ ምዃነን ክንርሶዕ የብልናን ኣብ ህይወትኩም ክበጽሐኩም ዘይትደልይዎ ነገር ኣብ ህይወት ካልኦትካ ኣይተብጽሕዎ ኣብ ህይወት ክበጽሐክ ዘይትደሊ ነገር ንኻልኦትካ ኣይትግበርዮ ምክንያቱ እቲ ንዓኹም ክገብሩልኩም እትደልይዎ ነገር ንስኻትኩም ንዕኦም ግበርሎም ይብል መጽሐፍ ቅዱስ ካብታ ሓደ ቀሊል መንገዲ ኣብ ናይ ክርስትና ህይወት ንዓኻ ክግበረልካ ትደሊ ነገር እንድሕር ኣለካ ቀዲምካ ንስኻ ኢኻ ትገብሮ ንስኻ ንሰብ ክትገብሮ ከለኻ ብተዘዋዋሪ ንዓኻ ከምኡ ዝገብሩ ሰባት ተዳሉልኻ ማለት እዩ እዚ እቲ መገዲ ናይ ክርስትና ስለዚ ልክዕ ብኡ አንጻር ድማ ኣብ ህይወትካ ክበጽሐካ ደይ ትደሊ ነገር ኣብ ህይወት ካልኦት ከይተብጽሕካ ክትጥንቀቕ ኣለካ ኩሉ ግዜ እትገብሮ ነገር ተመሊሱ ከም ዝመጸካ ክትፈልጥ ኣለካ ተመሊሱ ድመጸካ እንድሕር ኮይኑ ድማ ኣቀዲምካ ክትሓስበሉ ኣለካ እቲ ነገር ኣብ ህይወትካ ክመጽእ ትደልዮ ዲኻ ኣይትደልን ኣይደልን እንድሕር ኢልካኒ እሞ ኣብ ካልእኻ ኣይትግበሮ ይትመልሲ ምክንያቱ ሰብ ነቲ ዝዘርኦ ንዕኡ ስለ ዝዓጽድ መጽሐፍ ቅዱስ ምሳሌ 26 ክዛረብ ከሎ ከምዚ ኢሉሎ ጥቕሲ 27 ጉድጓድ ዝኹዓተ ኣብ ኣይወድቕ እምኒ ዘንከባለል ከዓ ንሳ ትምለሶ ኢሉ ብጣዕሚ ዝገርም ጉድጓድ ዝኹዓተ ኢሉ ኣፍታ ጉድጓድ ንሱ ባዕሉ ይዝወድቕ ኢሉ ኣይገርመኩም ኣሕዋት ንሰብ እንተዳ ክፉእ ነገር ንሓስብ ኮይና ንሰብ እንተዳ ጎዳጉድ ንኹዕተሉ ኮይና እመኑኒ ጽባሕ ንጎተን ጎዳጉዲ እቲ ሰብ ደይኮነ ንሕና ባዕልና ኢና ክናኣትወን ንምንታይ ተተባሃለ ዝኹዓትካያ ጉድጓድ ዘርእኻ ስለ ዝኾነ ጽባሕ ንጎ ምዕጻድካ ይተርፈካን እዩ ልብሰብ ከም ደላይና ንገላብጦ ንሰባብሮ እንድሕር ኮይና እመኑኒ ጽባሕ ንጎ ንልብና ዘይጥንቀቑ ሰባት ከጋጥሙና እዮም ክሰባብሩና እዮም ንምንታይ ተተባሃለ ዘርእና እዩ ስለዚ ንስኻ ከይጣዓኻ ጥዑይ ነገር ኣብ ህይወትካ ይትጸበ ንስኻ ከይጣዓኻ ጥዑይ ነገር ኣብ ህይወትክ ይትጸበይ ስለዚ ኩሉ ግዜ እንታይ ዓይነት ዘርኢ ኣብ ህይወት ክትደሊ ትውስንዮ ንስኺ ኢኺ ምክንያቱ በቲ ኣብ ኢድክ ዘሎ ዘርኢ ብኡ እዩ ናትካ ዓጺድ ዝውሰን ጽቡቕ ዘርኢ ኣብ ኢድካ ሓዚ ጽቡቕ ዓጺድ ኣብ መጻኢኻ ክጸንሐኪ ጽቡቕ ዘርኢ ኣብ ኢድካ ሓዝ ጽቡቕ ዓጺድ ኣብ መጻኢኻ ክጸንሐካ ስለዚ ኳይ ንሰብ ክንጸልእ እንድሕር ጀሚርና ልዕለት ሰብ ኣብ ህይወትና ክንሓልፍ ኣይንኽእልን ኢና ትዕቲ ኢና ኩሉ ግዜ ንወድቕ ንምንታይ ተዳኢልኩምኒ ንሰብ ጸሊኻ ንቕድሚት ክትሓልፍ ኣይፍቀደካን እዩ ሕማቕ ዘርኢ ስለ ትዘርእ ዘለኻ ዝደርበኻዮ እምኒ ጽባሕ ንጎ ተመሊሱ ንዓኻ ከም ዝሃርመካ ኣይትዘንግዕ ስለዚ ጽባሕ ንጎ ተመሊሱ ክሃርመካ ዘይትደልዮ እምኒ እስኻ ከዓ ንኻልኦት ሰባት ኣይትሰንድዎ ንኻልኦት ሰባት ትስንድዎ እምኒ ምናልባሽ ሎሚ ንዕኦም ድሃረምካዮም ክመስለካ ክእል እዩ ንምህረሚኻ ዝኾውን መንገዲ ከፊትካ ከም ዘለኻ ግን ኣይትዘንግዕ ጽባሕ ንጎ ድሃርሙኻ ሰባት ኣብ ቅድሚኻ ክጸንሑኻ እዮም ስለዚ ኩሉ ግዜ ኣብ ህይወት ክንነብር ከለና ኣብ ዘርእና ኩሉ ግዜ ጥንቁቃት ሰባት ክንከውን ኣለና እንታይ ዘርኢ ከም ንዘርእ ኩሉ ግዜ ተጠንቂቕና ክንርኢ ኣለና እቲ ዝገርመኩም ምስጢር ናይ ዘርኢ ክዘርእ ከለኻ ክልተ ነገር ኣብ ህይወትካ ከም ድፍጸም ፍለጥ ሓደ ልክዕ ነቲ ዝዘራእኻዮ ዘርኢ ተመሳሳሊ ናቱ ኢኻ ትዓጽድ ካልኣይ ክትዓጽድ ከለኻ ብብዙሕ ዕጽፊ ኢኻ ትዓጽድ
زرئي بإيدهم حيزهم يمزخودو كعصد كله جنب مكاين يدملس ريخهم أحوات نيشتي نجار بكفو وي نيشتي تصبغت نجار كتجبر كله خا بزح من قد خا عصف خوين تصبغ نجار كمسأكين عخا نيشتي حما نجار كتجبر كله خا كوم بزح نجار تعاطفات مسأكين بهوتك عصيت كل جزء كابزرئي يبزحيو سلازم بزح تصبغ نجار بهوتنا ندل ندحر كوينا قليل يتمجدي أو حدنا تصبغ نجار نحنا نخال أسب كنجبر نجمر تنحيدة نجبرن تصبغات نجارات السن بزح عصيت حزن هوتنا كمسأنين بخلا الزراربا لوم مالت ناي صباح زرئيا صباح مالت ناي لومي عصيديا لوم زسقوم كاين سقومتي صباح تعصدن غدناتات كاسل زخونا صباح انتاي غدنا خدعصدي خا حوي بناي لوم سقوم تخايزو سنمو لوم اسك صبق سقوم لوم اسك صبق سقومي لوم اسك صبق زرا لوم اسك صبق زرئي متان صباح نغو بزح صبق نغرنا بهوتكي كمصلكي مصحف قدوس كزارب كله اب هوسي معراف 8 7 خم إلو ولو نفاس يزور له ويلو هبوبولا دماس كعصدي يميلو አይገርሞኩምን نفاس يزور له هبوبولا كعصدي يميلو ምክንያቱ كل ጊዜ عصيد ካብ زرئي በዝሕዩ حوي حفتي كل ጊዜ سلام زرئي بزح سلام كتعصدي اخي سلام نزرع بزح سلام كنعصدينا فقر نزرع بزح فقر كنعصدينا عرق نزرع بزح عرق كنعصدينا انت دقا نفاس زرئنا خا بزح حبوبولا كنعصدينا ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ንመጻኢና ዘጸብቕ ዘርኢ ኣብ ኢድና እዩ ዘሎሞ ኩሉ ግዜ ሰናይ ግብርን ምግባር ኣይንሰልኪ ኩሉ ግዜ ጽቡቕ ግብርን ምግባር ኣይንሰልኪ እመኑኒ እንተ ደኣ ንሰናይ ግብሪ ዘይንስልቹ ሰባት ተደኣ ኮይና ጽባሕ ንግሆ ክንሕጎሰሉ ኢና ናይ ሎሚ ሰናይ ግብርኻ ምናልባሽ ሕጂ መልስ ዘይብሉ ክመስለካ ኸውን እዩ ግድ የብልካን ኩሉ ድዝራእ መልስ ኣለዎ እዩ ምድሪ ዝዘራእ ካላት መሊሳ ኑዕያ ትበካ ህይወትካ ልክዕ ከም ምድሪ ዝዘራእ ካላ መሊሳ ኑዕያ ትበካ ስለዚ እንታይ ክትበካ ትደሊ እስኻ ባዕልኻ እንታይ ትባይ ዝሕተተካ ኢየሱስ ንዘለዓለም ጎይታ እዩ ስለዚ ኩለና ከምዚ ኢልና ንጸሊ ኣምላኸይ نزرئي زتصبق طبب سلا زهبكاني يمسكنكا اللخو كريستوس ناي هيوتي طبب سلا زخونه كل جزي ابزغبرو سلا زيغاغ يمسكنكا اللخو كريستوس طبب هيوتي امين يسوس نزل عالم غويتايو لومي احوات اتما خربولكم بجاهم نغويتانا يسوس كريستوس وسينكم اب هيوتكم دي تقبلكم بو اسو سلام عرفتي كله خونه لك يدلك ان بيت كلومي نغويتا تقبليو لوم نغويتا تقبلوا زوسنكم سبات اذا ጸሎት እዚ አም ሳይጸልዩ እግዚአብሔር አቦ ስለውድ ኢየሱስ ክርስቶስ የመስክነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአቴ ከም ተሰቀለ አዳ ኃጢአቴ ከም ዝኸፈሎን ከም ዝሞተለይ በሳልሰይቲ መዓልት ድማ ከም ዝተንሰአን አቤማን አምላኽ ከም ተቀመጠ ያአምን አለሁ ካብዛ ሰዓት ንጎይታና ኢየሱስ ክርስቶስ ብምእማነይ ውሉድ አምላኽ ኮይኔ آمين إذا أزوصنكم بتعم وحجوسكم بزب تحت زلوا إذا أوصانا خمد وصنكم حبرونا متان كنسلي لكم زد لكم وراء تمرتات كان حجزوكم كنسدلكم هنا تبارك